ኣወዳት ስምዒታቶም ነጊሮም ምግላጽ ዘይክእሉ ፍጡራት እዮም። ሓደ ሓደ ግዜ ብጣዕሚ ዘሕርቑ እዮም ምሽ? ንምንታይ እዩ ንሱ ንዓይ ከም ዝፈትወኒ ዘይርደኣኒ? ንምንታይ እዩ ንኽርእየኒ ዘይህንጠ? እንታይ እንተ ገይረ እየ ከም ዘፍቅረኒ ርግጸኛ ዝኾነሉ ኢልና ንጭነቕ ኢና። ኣወዳት ግን ከምኡ እዮም። ምስኡ ብሓንሳብ እንከለኺ የፍቅረኒ ዶ ኸውን ኣየፍቅረንን? ናይ ብልቡ ድዩ ዋላስ ይላገጽ እዩ ዘሎ? ወይስ ጥዑይ ስለ ዝኾነ እዩ ምሳይ ዘሎ? ብሓቂ ይፈትወኒ ዶ ኸውን ኢልኪ ትጭነቒ ትኾኒ። ሎሚ ግን ነቲ ሓቂ ክትፈልጢ ኢኺ። ዘፍቅረኪ ወዲ ዘርእየክን ዝገብሮን 17 ነገራት ክነግረኪ እየ። እንተ ወሓደ 50 ሚእታዊት እንተ ገይርዎ ርግጸኛ ኮይነ ክነግረኪ የፍቅረኪ እዩ። ሕጂ ዝነግረኩም ነገራት ብግምት ኣይኮነን። እንታይ ደኣ ኣብ ናይ ኣወዳት ኣእምሮ መጽናዕቲ ውጽኢት ዘምጽኡን ትኽክለኛ ኮይኖም ዝተረኽቡ ነጥብታት እዮም። ሓደ ወዲ ናይ ብሓቂ እንተ ኣፍቂርኪ እቲ ዝገብሮ ነገራት ሕጂ ክንርኢ ኢና። ሄቨን እየ ምሳኹም ዘለኹ። ኣብዚ ቻነል ሓደሽቲ እንተለኹም ሳብስክራይብ ግበሩ። መነቓቕሒ፣ መሃሪ፣ መዓዲ ዝኾነ ቪድዮታት በብግዜኡ ከየምልጠኩም መታን ነታ ናይ ቃጭል ምልክት ጠውቕዋ ኢኹም። ቀዳማይ፣ ናይ ብሓቂ ከም ዘፍቅረኪ ተረጋግጽሉ ምልክት፣ ስራሕ ዋላ ይብዝሓዮ፣ ብግዜ ዝተቖጻጸረ ሰብ ዋላ ይኹን፣ ንዓኺ ዝኸውን ግዜ ፈጺሙ ኣይስእንን። ሓደ ሓደ ግዜ፣ ግዜ ስለ ዘይብሉ ብዙሕ ኣይንራኸብን ኢና። ክንራኸብ ከለና ድማ ሓጺር ግዜ ኢና ንራኸብ። በዚ ምኽንያት ድማ ንኽፈልጦ ኣይከኣልኩን። ብዛዕባይ ከመይ ይስምዖ ክፈልጥ ኣይከኣልኩን ዝብላ ብዙሓት ደቂ ኣንስትዮ ኣለዋ። ብዙሕ ኣይትጨነቒ። እንተ ዘየፍቅረኪ ኮይኑ፣ ግዜ ዋላ ኣይሃልዎ፣ ንዓኺ ዝኸውን ግዜ ግን ይምድብ እዩ። ኣብ መንጎ ጥዑይ ወዲ ዝፈትወክንን መሓዛኺ ዝኾነ ወድን ካብቲ ዘፍቅረኪ ወዲ ዘሎ ፍልልይ እዚ እዩ። እቲ ዘፍቅረኪ ወዲ ፈጺሙ ንዓኺ ግዜ ክስእን ኣይክእልን እዩ። ካልኣይ ድማ ቅድሚ ኩሉ ይሰርዓኪ። ዝውስኖ ውሳኔታት ኩሉ ንዓኺ ዘማእከለ እዩ። ናትኪ ሓጎስን ክብርን ዘማእከሉ እዮም። ንዓኺ ከየማኸረ ወላ ሓደ ነገር ኣይውስንን። ክልተ ነገራት ጥራሕ ናይ ምግባር ምርጫ ምስ ዝህልዎ፣ እቲ ሓደ ንስኺ ኣብ ዘየለኽሉ፣ እቲ ካልኣይ ድማ ንስኺ ኣብ ትህልውሉ፣ ኩሉ ግዜ ቀዳምነት ዝመርጾ ምሳኺ ኮይኑ ዝገብሮ ነገር እዩ። ንዕኡ ዘሐጉሶ መሪጹ ወሲኑ እኮ ዋላ ይኹን ንዓኺ ምቾት ተዘይህበኪ ኮይኑ ሓሳቡ ይቕይር። ተመሊሱ የስተኻኽሎ እዩ። ምኽንያቱ ንስኺ ዝዓበኺ ጉዳይ ናቱ ኢኺ። ሳልሳይ ድማ ንዓኺ ንምርኣይ ኩሉ ግዜ ሕጉስ እዩ። ንዓኺ ክርኢ ፍሽኽታ እዩ ዝቕድሞ። ኣብ ገጹ ዘየቋርጽ ሓጎስ ኢኺ ትርኢ። ምስ ካልኦት ሰባት ከዕልል ከሎ ዘይትርእዮ ሓጎስ፣ ምሳኺ ከዕልል ከሎ ኣብ ገጹ ትርእዮ ሓጎስ ኣሎ። ራብዓይ ድማ ኩሉ ግዜ ኣብ ጸገምኪ ኣሎ። ሓዚንኪ ክርእየኪ ኣይደልን። ንሽግርኪ፣ ዘሕዝነኪ ነገር ኩሉ ግዜ መፍትሒ ክረክብ ላዕልን ታሕትን ይብል እምበር ሱቕ ኣይብልን ወይ ድማ ኣይርሕቀክን። ነዚ ሽግርኪ መፍትሒ ክረኽበሉ ኣይክእልን ኣይብል። ንስኺ ኣብ ሕማቕ ኩነታት ከለኺ ኣይርሕቀክን። ንዓኺ ንኸሐጉስ ዝተኻእሎ ነገር ይገብር። እቲ ናይ ብሓቂ ዘፍቅረኪ ወዲ ናትኪ ሽግር ንምፍታሕ፣ ነቲ ናትኪ ጸገም ንምቅላል ንዕኡ ብጣዕሚ እዩ ሓጎስ ዝህቦ። ናትኪ ሽግር ብዘይ ምፍትሑ ወይ ድማ ኣብቲ ግዜ ሓዘንኪ ኣብ ጎንኺ ተዘይኮይኑ ንዕኡ ብጣዕሚ ዓቢ ስዕረት እዩ ዝስምዖ። ሓምሻይ ድማ ሓሳብኪ ምስማዕ የሐጉሶ። ምስኡ ኮይንኪ ወይ ድማ ምስ ኣዕሩኽቱ ኮይንኪ ክተዕልሊ ከለኺ ንስኺ ትብልዮ ምስማዕ ይደሊ። ከመይ ይመስለኪ ይብለኪ። ኣብዚ ሓሳብ እንታይ ርእይቶ ኣለኪ? ንስኺ ሓሳብኪ ንገርኒ ይብለኪ። ሓደ ሓደ ሰባት ስቕ ኢሎም ስለ ዝዛረቡ ዝስምዑ ይመስሎም። እቲ ናይ ብሓቂ ዘፍቅረኪ ወዲ ነቲ ናትኪ ሓሳብ ምስማዕ ይደሊ። ንሓሳብኪ ብጣዕሚ ስለ ዘኽብሮ እዩ። ሻድሻይ ድማ ኣብ መንጎኹም ዝፍጠር ሽግር ንኽፈትሖ ይጽዕር እምበር ምኽንያት እንዳደለየ ምሳኺ ክበኣስ ወይ ድማ ክጻላእ ኣይጽዕርን። ናትኪ ጠባይ ወላ ይኹን ክስተኻኸል ዘለዎ መብዛሕትኡ ግዜ ነቲ ናቱ ጌጋታት እዩ ከዕሪ ዝጽዕር። ሓደ ሓደ ሰባት ብሓቂ ተዘይኣፍቂሮምና ኣብ ናቶም ጥቕሚ፣ ኣብቲ ናቶም መንነት የድህቡ። ናይ ብሓቂ ዘፍቅረኪ ተኾይኑ ግን እቲ ንዓኺ ዘሕርቕን ዘይትፈትውዮ ጠባዩ ኣልዩ ክዕረን ክስተኻኸልን እዩ ዝጽዕር። በቲ ንሱ ዝገበሮ ሕማቕ ጠባያት ክትጉድኢ ኣይደልን። ምሳኺ ብሰላም ንምንባር ክብል ዘይገብሮ ነገር የለን። ሻብዓይ ድማ ይድግፈኪ እዩ። ኣብ መንጎ ሰባት ኮይንኩም እንዳዕለልኩም ከለኹም ንዓኺ ክነቅፍ ዝደሊ ሰብ ወይ ከኣ ሱቕ ከብለኪ ዝፍትን ሰብ እንተሎ፣ እቲ ናይ ብሓቂ ዘፍቅረኪ ሰሚዑ ሱቕ ኣይብልን። ብፍጹም ከምዚ ክርኢ ኣይደልን እዩ። ናትኪ ሓሳብ ክኽበር፣ ንስኺ ንኽትከብሪ፣ የዕሩኽቱ ይኹኑ ካልኦት ሰባት ንዓኺ ክብሪ ክህቡ ይደልዩ። ዝኾነ ሰብ ከነኣእሰኪ ምርኣይ ኣይደልን። ብዛዕባኺ ሕማቕ ክዝረብ ኣይደልን። ከምኡ ተሰሚዑ ቀዲሙ ዝከላኸለልኪ ንሱ እዩ። በቲ ትዛረብዮ ይሕጎስ፣ ስምዒትኪ ይሕልወልኪ። ኖንዶ ንሱ ከሕዝነኪ፣ ካልኦት ከሕዝኑኺ ከማን ኣይደልን። ሻምናይ ድማ ቤተሰብክን መሓዙትክን የኽብሮም እዩ። ንዕኡ ዘይሰማምዓሉን ዘይደልዮ ነገር ወላ ይግበሩ፣ ንዓኺ ክብል ፈጺሙ ንዕቐት ዝበሃል ኣየርእዮምን እዩ። ንቤተሰብክን መሓዙትክን ዓቢ ክብሪ እዩ ዘርኢ። ምኽንያቱ ንስኺ ትፈትውዮምን ተኽብርዮምን ሰባት ስለ ዝኾኑ ጥራሕ የኽብሮም። ኣብ መንጎ ቤተሰብክን መሓዙትክን ኮይንኩም እንዳዕለልኩም ገለ ደስ ዘይብሎ ወላ ይርኣይ፣ ንቤተሰብኪ ወይ ከኣ መሓዙትኪ ኣይዝንጥሎምን እዩ። እቲ ዝዓበየ ምልክት ድማ ከም ዘፍቅረኪ። ምስ ቤተሰብኪ ኣብ ወላ ሓደ ምርሕሓቕ ወይ ከኣ ምትህልላኽ ኣይኣቱን። ሓደ ሓደ ኣወዳት ናቱ ጥራሕ ክትኮኒ ብምድላይ ቤተሰብኪ ወይ ከኣ መሓዙትኪ ኣየቕርቦምን። ንስኺ ወላ ዓቢ ቦታ ሃብዮም፣ ንሱ ግን ንዕኡ ጥራሕ ቀዳማይ ክትገብርዮ ስለ ዝደሊ ከም ዘይትግደስሉ ክመስሎ ይኽእል እዩ። እቲ ናይ ብሓቂ ዘፍቅረኪ ግን ንዓኺ ክብሪ ስለ ዘለዎ ንስኺ ተኽብርዮም ሰባት የኽብሮም እዩ። ታሽዓይ ድማ ብጣዕሚ ዘፍቅረኪ ወዲ ድኹም ጎኑ ኣይሓብኣልክን። ምሳኺ ኮይኑ ክበኪ፣ ክሓዝን ይኽእል እዩ። ሓደ ሓደ ድኹም ጎኑ ኣይሓብኣልክን እዩ። ኣወዳት ምሉእ ኮይኖም ንኽረኣዩ ክብሉ ክፈርሑ፣ ክበኽዩ ክረኣዩ ስለ ዘይደልዩ ብዙሕ ናይ ሓሶት ምልክት ወይ ከኣ ምምሳል ይገብሩ እዮም። እቲ ናይ ብሓቂ ዘፍቅረኪ ወዲ ግን ኣብ ግዜ ውድቀቱ ምትስኡ፣ ሓቢርኪ ምስኡ ክትኮኒ ስለ ዝደሊ ምሳኺ ግልጺ እዩ ዝኸውን። ዘይኮነ ንኽኸውን ምሳኺ ብዙሕ ኣይፍትንን እዩ። ፍርሓቱ፣ ሓጎሱ ክትፈልጥሉ ይደሊ። ናይ ብሓቂ መንነቱ የርእየኪ እምበር ዝሓብኦ ነገር የብሉን። 10ይ ድማ ምሳኺ ብኣካል ጥራሕ ኣይኮነን ዝሕጎስ፣ ወይ ድማ ብጾታዊ ርክብ ጥራሕ ኣይኮነን ዝሕጎስ። ነዊሕ ግዜ ምሳኺ ከዕልል ይደሊ። ንጾታዊ ርክብ ኣይህውኸክን። ኣብ ጎንኺ ኮይኑ እናሓቖፈ፣ እናሰዓመ፣ እንዳተነኻኸፈኪ ንነዊሕ ምሳኺ ከዕልል ይደሊ። ምሳኺ ግዜ ምሕላፍ እምበር ንጾታዊ ርክብ ሓንሳብ ተራኺቡ ቻው ኢልኪ ክኸይድ ኣይደልይን። ምሳኺ ደስ ዝብሎ ፍቕራዊ ተዘክሮታት እዩ ክገድፍ ዝደሊ እምበር ናይ ደቓይቕ ርውየት ኣይኮነን። ካባኺ ምፍላይ ኣይደልን። ብጣዕሚ ስለ ዘፍቅረኪ ኣብ ጾታዊ ርክብ ዋላ ካብቲ ናቱ ሓጎስ ናትኪ ሓጎስ እዩ ዘቐድሞ። ንስኺ ንኽትዓግቢ፣ ንስኺ ንኽትሕጎሲ ይደሊ። ዘሐጉሰኪ ነገር ክትነግርዮ ይደሊ። እቲ ብሓቂ ዘፍቅረኪ ወዲ ምሳኺ ጊዚኡ፣ ህይወቱ፣ ኩሉ ነገር ምሳኺ ከሕልፎ እዩ ዝደሊ እምበር ኣብታ ዝረኸበኪ ጾታዊ ርክብ ፈጺሙ ድሕሪ ቁሩብ ደቓይቕ ገዲፍኪ ክኸይድ ብፍጹም ኣይደልይን እዩ። 11 ኸኣ እቲ ብሓቂ ዘፍቅረኪ ወዲ ምሳኺ ዝተረፎ ነዊሕ ዕድሚኡ ከሕልፍ ስለ ዝደሊ ብዛዕባ ሓዳር የዕልለኪ፣ ብዛዕባ ቤተሰብ የዕልለኪ፣ ብዛዕባ ቆልዑ፣ ገዛ፣ ኩሉ ነገር ምሳኺ ኮይኑ ክምስርቶ ዝደሊ ሕልሚ ኣለዎ። ከዕልለኪ ዝደሊ ኩሉ ግዜ ብዛዕባ ናይ ክልቴኹም መጻኢ ህይወት ብብዝሒ የዕልል። እቲ ብሓቂ ዘፍቅረኪ ወዲ ናይታ ሰዓት ሓጎስ ጥራሕ ኣይኮነን ዘገድሶ፣ እንታይ ደኣ ምሳኺ ነዊሕ ዕድመ ከሕልፍ እዩ ዝምነ። 12 ድማ እቲ ናይ ብሓቂ ዘፍቅረኪ ወዲ ብገዛእ ርእስኺ ከም ትኾርዕን ከም ትሕጎስን ይገብረኪ። ኩሉ ግዜ ደስ ዝብሉ ቃላት ይነግረኪ፣ ጽብቕቲ ምዃንኪ ይነግረኪ፣ ንፍዕቲ ምዃንኪ ይነግረኪ፣ ትገብርዮ ነገር ኩሉ ብምስትውዓል የድንቐኪ። ተፈታዊትን ተፈቃሪትን ምዃንኪ ከም ትፈልጢ ይደሊ። እቲ ናይ ብሓቂ ዘየፍቅረኪ ወዲ ከይትኾርዕሉ ስለ ዝፈርሕ፣ ተፈታዊት ምዃንኪ ተፈሊጥኪ ገዲፍክዮ ትኸዲ ስለ ዝመስሎ ብዙሕ ኣየድንቐክን። ወይ ድማ ናይ ብሓቂ ፍቕርኺ ኣብ ውሽጡ ስለ ዘይኣተወ ኩሉ ብደቂቕ እንዳረኣየ ኣየድንቐክን። ምናልባት ሓደ ግዝያዊ ነገር ደልዩ ሎሚ ብጣዕሚ ጽብቕቲ ገለ ክብለኪ ይኽእል እዩ። ናይ ብሓቂ ዘፍቅረኪ ተኾይኑ ግን ኩሉ ግዜ ከም ዘፍቅረኪ እዩ ዝነግረኪ። 13 ድማ ሓሳብክን ራኢኽን ንመጻኢ ክትገብርዮ ትደልዪ ነገር ብጣዕሚ ክትቅጽልሉ የባራትዓኪ። ብቓል ጥራሕ ዘይኮነ ብተግባር እንኮላይ ኣብቲ ትደልዮ ኩሉ ኣብ ጎንኺ ኮይኑ ይሕግዘኪ። ብፍጹም ክትደኽሚ ኣይደልን። የባራትዓኪ። ብርትዕቲ ኮይንኪ ክትቅጽሊ መታን ኢድኪ ሒዙ እዩ ንቕድሚት ዝኸይድ። ናይ ብሓቂ ስለ ዘፍቅረኪ ነቲ ናትኪ ሓጎስ ዓወት ቅድሚ ኩሉ እዩ ዝሰርዖ። 14፣ ብጣዕሚ ዘፍቅረኪ ወዲ ስለ ዝኾነ ንዓኺ ግሉጽን ሓቀኛን እዩ። ኣወዳት ናይ ብሓቂ እንተፍቂሮም ዋላ ሓደ ነገር ኣይሓብኡን እዮም። ኣይሕስዉኽን። ዋላ ገለ ጌጋ እኳ ተገበሩ ከምዚ ዓይነት ጌጋ ገይረ ኣለኹ ይቕረ በልለይ ይብሉ ደኣ እምበር ፈጺሞም ስቕ ኢሎም ኣይሓልፍዎን እዮም። 14፣ ብጣዕሚ ዘፍቅረኪ ወዲ ስለ ዝኾነ ግሉጽን ሓቀኛን እዩ ዝኸውን። ምሳኺ ከም ዝነብር ርግጸኛ እንተኾይኑ ዋላ ሓደ ነገር ኣይሓብኣልክን። 15፣ ሓዘንኪ ይርድኣልኪ እዩ። ብምርኣይ ጥራይ ስምዒትኪ ከንብቦ ይኽእል። ኣብ ሕማቕ ስምዒት እንተ ኣለኺ ክሓቑፈኪ፣ ከጸናንዓኪ፣ ኣብ ጥቓኺ ኮፍ ክብል ይደሊ። ምሳኺ ናይ ብሓቂ ፍቕሪ ስለ ዘለዎ። ኣብ ሕማቕ ስምዒት ከለኺ ርእዩ ብፍጹም ስቕ ኣይብልን እዩ። ትደልዮ ንገርኒ፣ የዕልልኒ ይብለኪ፣ ዘጸናንዓኪ እዩ ዝኸውን። 16 ድማ ቃሉ ይሕሉ። ብፍጹም ዘይገብሮ ነገር ኣይነግረክን። ብጣዕሚ ስለ ዘኽብረኪ፣ ዘፍቅረኪ፣ ንዓኺ ከቐይም ስለ ዘይደሊ ዘይክእሎ ነገር ቃል ኣይኣትወልክን። ክገብሮ እየ ኢሉ ቃል ተኣትዩልኪ ድማ ክገብሮ እዩ። ዋላ እውን ከቢድ ይኹን ንዓኺ ንምሕጓስ ኢሉ ኣብ ገለ ኣትዩ ከም ዝገብረልኪ እዩ ዝገብር። ንዓኺ ኣዳናጊሩ ሓስዩ ከምዚ ክገብር ከምዚ ክደግም ኣይብለክን። ቦታ ስለ ዝህበኪ ፍጹም ተራ ነገር ኣይዛረብን። ዘይክእሎ ነገር ኣይነግረክን እዩ። ዝኽእሎ ነገር ጥራሕ እዩ ዝነግረኪ። እንተ ኢሉ ድማ ክገብሮ እዩ። 17፣ ድሌትኪ የኽብረልኪ እዩ። ፍጹም ባዕልኺ ትፈልጢ ኣይብለክን እዩ። እዚ እዩ ንዓኺ ጽቡቕ፣ እዚ ኣይጠቕመክን፣ ሱቕ ኢልኪ ኢኺ ኣይብለክን። መጀመርያ ዝኾነ ብልቢ ዝደለኽዮ ነገር ምኽንያትኪ ክፈልጥ ይደሊ። የዕልለኪ ድማ ናትኪ ድሌት፣ ናትኪ ትምኒት ንዓኺ ምሃብ ንዕኡ ዓቢ ሓጎስ እዩ። ድሌትክን ሓሳብክን ዘኽብር ወዲ ድማ ኣብ ርክብኩም ውሽጢ ማዕርነት ከም ዘሎ ስለ ዝኣምን ንስኽን ንሱን ማዕረ ከም ትዛረቡ፣ ማዕረ ሓሳብ ከም ትህቡ፣ ማዕረ ኩሉ ነገር ከም ትገብሩ ርግጸኛ ስለ ዝኾነ እዩ። እዚ እንተ ገይሩ ድማ ብጣዕሚ እዩ ዘፍቅረኪ። ማዕረ ምዃንኩም ተኣሚኑ ንስኺ ንዕኡ ዓቢ ምዃንኪ ተርኢኺ፣ ሓሳብኪ፣ ድሌትኪ ኣጸቢቑ እዩ ዘኽብሮ። ክብርቲ ምዃንኪ፣ ዋጋኺ ብዙሕ ምዃኑ ዝኣምን ነቲ ድሌትኪ የኽብሮ እዩ። ከምዚ እንተ ገይሩ ብጣዕሚ እዩ ዘፍቅረኪ። ሓራይ እምበኣር ካብዚ ዝነገርኩኹም 17 ነጥብታት እንተወሓደ 50 ሚእታዊት እንተ ገይሩ ብሓቂ የፍቅረኪ እዩ።